ዳዊት ምዕራፍ 7። ሰኣን ዘናግፈኒ ጸላእየይ ንነፍሰይ ከም ኣንበሳ ኸይሰላልዓን ከይግምጥላንሲ፣ ኦ ኣምላኸይ፣ ኣባኻ ዕቆብ እነኹ። ካብ ኵላቶም ሰጐጕተይ ኣድሕነንን ኣናግፈንን። ኦ እግዚኣብሄር ኣምላኸይ፣ ከምኡ ገይረ እንተ ዀይነስ፣ ኣብ ኣእዳወይ ዓመጽ እንተ ኣልዩ፣ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እኩይ እንተ ፈድየዮ፣ ኣነስ እባ ነቲ ብዘይ ምኽንያት ጸላኢ ዝኾነኒ ደኣ ኣናገፍክዎ። እቲ ጸላኢ ንነፍሰይ ይሰጓን ይረኽባን፣ ንህይወተይ ኣብ ምድሪ ይረግጻ፣ ንኽብረይ እውን ኣብ ሓመድ የዋርዶ። ኦ እግዚኣብሄር፣ ብኹራኻ ተንስእ፣ ኣብ ልዕሊ ነድሪ ተጻረርተይ ተለዓል። ንስኻ ፍርዲ ኣዘዝካ፣ ንረድኤተይ ንቓሕ። ማሕበር ህዝብታት ይኸባኻ፣ ኣብ ልዕሊኣ በሪኽ ተመለስ። እግዚኣብሄር ንህዝብታት ክፈርዶም እዩ። ኦ እግዚኣብሄር፣ ከም ጽድቀይን ከም ንጽህናይን ፍረደኒ። ንልብን ኩላሊትን ትምርምር ጻድቕ ኣምላኽ ኢኻ እሞ፣ ንኽፍኣት ረሲኣን ኣጥፍኣዮ፣ ንጻድቕ ግና ኣጽንዓዮ። ዋልታይ ኣብ ኣምላኽ እዩ፣ ንሱ ነቶም ቅኑዕ ዝልቦም የድሕኖም። ኣምላኽሲ ጻድቕ ፈራዲ፣ ዕለተ ዕለት ዝኽሪ ኣምላኽ እዩ። ሰብ እንተ ዘይተመልሰ፣ ሴፉ ስሒሉ ቀስቱ ገቲሩ የዘግበሉ። መሳርያ ሞት ድማ ኣዳለወሉ፣ ንፍላጻታቱ ኣረስኖ። እንሆ ንእከይ የቕልሉ፣ ይሕሰም ጠኒሱ ሓሶት ይወልድ። ጉድጓድ ኩዒቱስ ኣዕሚቑ ናብታ ዝኹዕታ ጉድጓድ እውን ወደቐ። ክፍኣቱ ናብ ርእሱ ክምለስ፣ ዓመጻኡን ናብ ቅርቅረቱ ክወርድ እዩ። ንእግዚኣብሄር ከም ጽድቁ ከመስግኖ፣ ነቲ ልዑል ንስም እግዚኣብሄር ክዝምረሉ እየ። መዝሙር ዳዊት ምዕራፍ 8። ኦ እግዚኣብሄር ጐይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። ምእንቲ ተቓወምትኻ ነቲ ጸላእን ፈዳይን ሕነን ስቕ ከተብሎ፣ ካብ ኣፍ ቈልዑውን ዝጠብውን ሓይልን ኣዳለኻ። ንሰማያትካ ነቲ ስራሕ ኣጻብዕኻ ንስኻ ዘቖምካዮም ወርሕን ከዋኽብትን እንተ ጠመትኩ፣ እቲ ንስኻ ትዝክሮ ሰብ፣ እቲ ትሕለየሉ ወዲ ሰብሲ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ በኽርን ግጽን ከኣ ከለልካዮ። ኣብ ልዕሊ ክብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ጌርካዮ። ንብዘለዋ ኵላትን ኣባጊዕን ኣሓን፣ ንእንስሳታት በረኻን፣ ነዕዋፍ ሰማይን ንዓሳታትን ባሕርን፣ ነቲ ብመገድታት ባሕሪ ዝሓልፍ ዘበለን። ኦ እግዚኣብሄር ጐይታና፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። መዝሙር ዳዊት ምዕራፍ 9። ብምሉእ ልበይ ንእግዚኣብሄር ከመስግኖ፣ ኵሉ ተኣምራትካ ክነግር እየ። ብኣኻ ክሕጐስን ክፍሳህን፣ ወልዑል ንስምካ ክዝምሮ እየ። ጸላእተይ ንድሕሪት ምስ ተመልሱ ወደቑ፣ ኣብ ቅድሚ ገጽካ እውን ጠፍኡ። መሰለይን ነገረይን ወዲእካ እሞ፣ ጻድቕ ፈራዲ ኾይንካ ኣብ ዙፋን ተቐመጥካ። ንኣህዛብ ገናሕካዮም፣ ንረሲኣን ኣጥፋእካዮም። ስሞም ከም ንዘለኣለም ደምሰስካዮ። ጸላእቲ ንሓዋሩ ተጠሪሶም፣ ከተማታትሲ መዘከርታኤን እኳ ክሳዕ ዝጠፍእ ዓንየን። እግዚኣብሄር ግና ንዘለኣለም ነጊሱ ይነብር፣ ዙፋኑ ንፍርዲ ኣዳለዎ። ንሱ ንዓለም ብጽድቂ ክፈርዳ፣ ንህዝብታት እውን ብቕንዕና ከዳንዮም እዩ። እግዚኣብሄርሲ ንጥቑዓት እምባ፣ ብግዜ ጸበባ እምባ እዩ። ኦ እግዚኣብሄር፣ ንዝደልዩኻ ኣይትሓድጎምን ኢኻ እሞ፣ እቶም ንስምካ ዝፈልጡ ኣባኻ ዝምዕቆቡ እዮም። እቲ ሕነ ደም ዝፈዲ ዘኪርክዎም፣ ንኣውያት ጥቕዓቶም ከኣ ኣይርስዖን እዩ እሞ፣ ነቶም ናብ ጽዮን ዝነብር እግዚኣብሄር ዘምሩሉ፣ ኣብ ማእከል ህዝብታት ግብርታቱ ንገሩ። ኣብ ደጌታት ጓል ጽዮን ብምድሓንካ ክፍሳህ፣ ምስጋናኻ ምእንቲ ክነግርሲ፣ ኦ እግዚኣብሄር፣ ነቲ ብጸላእተይ ዝረኽቦ መከራ ረኣዮ እሞ፣ ኣታ ካብ ደጌታት ሞት ኣትስሕበኒ ደንግጸለይ። ኣህዛብ ናብታ ዝኹዕትዋ ጉድጓድ ጸደፉ፣ በቲ ዝሓብዎ መንፈጠራ እግሮም ተፈንጠረ። እግዚኣብሄር ርእሱ ኣፍለጠ፣ ጽድቂ ገበረ፣ ረሲእ ብግብሩ ኢዱ ተሓንኮለ። ሂጋዩን ረሲኣን ንኣምላኽ ዝረስዕዎ ኵላቶም ኣህዛብ ናብ ሲኦል እዮም ዝምለሱ። ድኻስ ንሓዋሩ ኣይክርሳዕን እዩ እሞ፣ ተስፋ መስኪን ንዘለኣለም ኣይክጠፍእን እዩ። ወእግዚኣብሄር ተንስእ፣ ሰብሲ ኣበርትዕ፣ ኣህዛብ ኣብ ቅድሜኻ ይፍረዱ። እግዚኣብሄር ፍርሃት ኣውድቐሎም፣ ኣህዛብ ሰብ ምዃኖም ደኣ ይፍለጡ።